እዚ ሰላምታና ተቐበሉ ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት 16 መጋቢት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ብፕረዚደንት ሃማደአ ዝተመርሐ ልኡኽ ኤርትራ ብመበል 69 ኣኼባ ኮሚሽን ኩነታት ደቂ ኣንስትዮ ይሳተፍ ኣሎ። ኣብ ዞባ ዓንሰባ ብምርባሕ ደርሁን ፍርያት እንቃቑሖን ብዝለዓለ ደረጃ ይስራሕ ኣሎ። ኣብ ንኡስ ዞባ ተሰነይ ብመስኖ ዝለምዕ ጣፍ ውጽኢታዊ ኮይኑ ከም ዝረኸብዎ ሓረስቶት ገሊጾም። ኣብ ዜናታት ወጻኢ፣ ኣብ ሰሜን መቄዶንያ ኣብ ኣዳራሽ ለይታዊ ትርኢት ብዝተኸስተ ሓደጋ ባርዕ ልዕሊ 50 ሰባት መይቶም። ኣሜሪካን ሩስያን ቀጥታውን ስሩዕን ዝርርብ ዘካይዳሉ መድረኽ ክኸፍታ ተሰማሚዐን። ኣብ 2024 ብደረጃ ዓለም 33 ትሪልዮን ዶላር ዝግመት ንግዳዊ ምልውዋጥ ከም ተኻየደ ተገሊጹ። ዝርዝር ዜና። ኣብ መበል 69 ኣኼባ ኮሚሽን ኩነታት ደቂ ኣንስትዮ ናይ ሕቡራት ሃገራት ዝሳተፍ ዘሎ ልኡኽ ኤርትራ ኣብ ታሪኽን ተመክሮን ኤርትራ ብምርግጋጽ ጾታዊ ማዕርነት ከምኡ እውን መርገጽ መንግስቲ ኤርትራ ኣብ ምዕሩይ ተሳትፎ ደቂ ኣንስትዮ ዝምልከት መብርህን ርክባትን የካይድ ኣሎ። ካብቲ ዞባ ዝበጽሓና ትሕዝቶ መልክዕ ጸብጻብ ተዋሂዱ ኣሎ። ዮናስ ኣብርሃም ከቕርቦ እዩ። ብፕረዚደንት ሃማደአ ወይዘሮ ተኽኣ ተስፋሚካኤል ዝተመርሐ ልኡኽ ኤርትራ ካብ 10 ክሳብ 21 መጋቢት ኣብ ኒውዮርክ ኣብ ዝቃናዕ ዘሎ መበል 69 ኣኼባ ኮሚሽን ኩነታት ደቂ ኣንስትዮ ይሳተፍ ኣሎ። ኣብዚ ኣኼባ ብቤይጂንግ ፕላስ 30 ዝፍለጡ ሸቶታት ምዕሩይ ዕድላት ደቂ ኣንስትዮ ኣብ ቁጠባ፣ ፖለቲካን ቴክኖሎጂን ንምርግጋጽ ክካየዱ ዝጸንሑን ዘለውን መደባት ብምግምጋም፣ ሃገራትን ማሕበራት ደቂ ኣንስትዮን ተመኩሮታተን የካፍላ ኣለዋ። ልኡኽ ኤርትራ ብወገኑ ዝተፈላለየ ቴማታት ኣብ ዘለዎ ኣኼባታት ብምስታፍ፣ ታሪኽን ተመክሮን ኤርትራ ኣብ ምርግጋጽ ጾታዊ ማዕርነት ብምግላጽ፣ ንተሳትፎ ደቂ ኣንስትዮ ኣብ ኩሉ መዳያት ህንጸት ሃገር ዘብርህ ዝርዝራዊ ሓበሬታ የቐርብ ኣሎ። ጎኒ ጎኒ እቲ ዝካየድ ዘሎ ኣኼባታት፣ ፕረዚደንት ሃማደአ ወይዘሮ ተኽኣ ምስ ወከልቲ ሩስያ፣ ኬንያ፣ ፊሊፒንስ፣ ኩባ፣ ታንዛንያ ከምኡውን ምስ ፕረዚደንት ሃገራዊ ባይቶ ደቂ ኣንስትዮ ግብጺ ተራኺባ ኣብ ጉዳይ ምዕሩይ ተሳትፎ ደቂ ኣንስትዮ ዘትያ። ኣብቲ ርክብ ወይዘሮ ተኽኣ ፖሊሲታት መንግስቲ ኤርትራ ኣብ ጉዳይ መሬትን ምውጋድ ጎዳእቲ ልምድታትን ከምኡውን ተሳትፎ ደቂ ኣንስትዮ ኣብ ትምህርትን መሪሕነትን ክብ ንምባል ዝካየድ ዘሎ ጻዕርን ገስጋሱን ኣተኲራ መብርሂ ሂባ። ብዘይካዚ ኣብ ምዕባለ ደቂ ኣንስትዮ ዝተመርኮሰ ክልተኣዊ ዝምድና ንምሕያል፣ ኣብ ጉዳይ ደቂ ኣንስትዮ ኣብ ኣህጉራዊ መድረኻት ሓቢርካ ንምስራሕን ተመክሮታት ንምልውዋጥን ቀጻሊ ርክባት ክህሉ ተላብያ። ልኡኽ ኤርትራ ኣብ ኩሉ ወግዓውን ጎናውን ኣኼባታት ብምስታፍ፣ መርገጺ ኤርትራ ኣብ ጉዳይ ምዕሩይ ተሳትፎ ደቂ ኣንስትዮ ንምርዳእ ንጡፍ ኣበርክቶ ይገብር ኣሎ። ናብ ካልእ ዜና ምስ ንሰግር፣ ውሑስ ማእዛዊ መግቢ ንኹሉ ኣብ ኩሉ ዝብል ስትራቴጂ ንምስማር ኣብ ምርባሕ ደርሁን ፍርያት እንቃቑሖን ብዝለዓለ ደረጃ ይስራሕ ከም ዘሎ ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ሃብቲ እንስሳ ዶክተር ተኽለማርያም ሃይለሚካኤል ገሊጾም። ኣብዚ ጽላት ናይ ዝነጥፋ ስድራ ቤታት ቁጽሪ እናሰሰነ ይመጽእ ከም ዘሎ፣ ድሮ እውን ኣብዚ ዓመት እዚ ብድምር ልዕሊ 200,000 ጨቓዊት ንምውሳድ ካብ ትሽዓተ ንኡስ ዞባታት ዝተመዝገቡ ከም ዘለዉ ድማ ኣብሪሁ። ዝሓለፈ ዓመት ንሓረስቶት ዝተዓደላ ጨቓዊት ኣብ ኣርባዕተ ወርሒ ምውላድ ስለ ዝጀመራ፣ ኪንዮተን ስድራ ቤታት ዝኸይድ ረብሓ ከም ዝነበረን ጠቒሱ ድማ፣ ነዚ ንጥፈት እዚ ንምስፋሕ ብዕቱብ ይስራሕ ከም ዘሎ ኣፍሊጡ። ቅድሚ ሕጂ ኣብ ሃገርና ንምርባሕ ደርሁ ብድሆ ኮይኑ ዝጸንሐ ቀዛፊ ሕማም ኒውካስል ብቑዕ መድሃኒት ተረኺብዎ ከም ዘሎ ዝሓበረ ዶክተር ተኽለማርያም፣ ነተን ናይ ሃገርና ደርሁ ይኹና ንዝተዳቐላን ሓደስቲ ዝተዓደላን ናይ ምኽታብ መደብ ከም ዘሎ ኣገንዚቡ። ኣብ መወዳእታ ድማ ካብ ዝመጽእ ወርሒ ሚያዝያ ኣብ ከረን ኣብ ዝርከብ ማእከል ደርሁ ዝዓኾኻ ጨቓዊት ንህዝቢ ምዕዳል ክጅምር ምዃኑ ገሊጹ። ብመስኖ ዝለምዕ ጣፍ ውጽኢታዊ ኮይኑ ስለ ዝረኸብዎ እናስፍሕዎ ይመጹ ከም ዘለዉ ሓረስቶት ንኡስ ዞባ ተሰነይ ገሊጾም። ወኪል ኤሪና ኣማኑኤል ተስፋይ መልክዕ ጸብጻብ ዘዳሎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ተሰነይ ወቕቲ ሓሊኻ ኣብ ለሰታት ሩባ ጋሽ ብመስኖ ዝለምዕ ጣፍ ውጽኢታዊ ኮይኑ ከም ዝረኸብዎ ሓረስቶት ገሊጾም። ኣብ መፋርቕ ወርሒ ሕዳር ዝዘርእዎ ጣፍ ኣብዚ ወቕቲ ብዘሎ ዛሕልን ጠልን ተሓጊዙ ኣብ ጽቡቕ ደረጃ በጺሑ ከም ዘሎ ዝሓበሩ እቶም ኣልማዕቲ፣ ብሚኒስትሪ ሕርሻ ዝቕረበሎም ባህርያዊ ፈሳሲ ድኹዒ እውን ኣብ ፍርያምነት መሬትን እቶታውነትን ልዑል ኣስተዋጽኦ ስለ ዘለዎ ብስፍሓት ከም ዝቕጽልዎ ገሊጾም። ኣብ 23 ሄክታር ጣፍ ዝዘርአ ሓረስታይ ሰሎሞን ተወልደ መድህን፣ ቤት ጽሕፈት ሕርሻ እቲ ንኡስ ዞባ ብዝህቦ ሞያዊ ምኽሪ ተተባቢዑ፣ ብውሱን ደረጃ ዘበግሶ ሕርሻ ጣፍ እናዓበየ ከም ዝመጸን ውጽኢቱ ዝምስገን ምዃኑን ሓቢሩ። 23 ሄክታር እዩ ኩሉ ኣብ ዘሎ በዚ ናይ ጋሽ ኣሎ ካብቲ ብምሉኡ ሕጂ 23 ሄክታር ለዞን ለሚዑ ዘሎ ማለት እዩ። ዝመስል ጣፍ ፍረ ኣለዎ፣ ዛሕሊ ተረኺቡ። ኩሉ ግዜ ጣፍ ዛሕሊ ይደሊ። ኣብ ዛሕሊ እዋን ክረክብ ኣሎ፣ ዛሕሊ ተረኺቡ ከዓ ይበካ ናትካ። ስለዚ ክትሓርሶ ኣለካ፣ ክተፅርዮ ከዓ ኣለካ። ካብ ሰዓት ሰዓትካ ተቋፃፀ እዩ። ነቲ ሕርሻ ብግቡእ ክትከታተሎ ኣለካ። መሰሉ ክትሕልዎ ኣለካ። መሰሉ ተሓሊኻሉ ኣይከልኣካን እዩ። ካብ ሽጉርቲ፣ ካብ ኮሚደረ ምዝራእ፣ ጣፍ ምዝራእ ፅቡቕ እዩ። ብኩሉ ኢኻ ትኸስበሉ። ጣፍ ተሰኣንካ ሓሰር ትረክብ። ጣፍ ልዑል ጻዕርን ምክትታልን ምስ እተካይደሉ፣ ጽቡቕ ምህርቲ ከም ዝሕፈሶ ዝገለጸ፣ ኣብ 50 ሄክታር ልምዓት ጣፍ ዘካይድ ዘሎ ሓረስታይ ኤልያስ ተወልደ ብወገኑ፣ ብዝረኸቦ ምህርቲ ተተባቢዑ መጠን ዘልምዖ መሬት እናሰፍሐ ከም ዝመጸ ኣረዲኡ። ከባቢ 50 ሄክታር ሕጂ ለዘበን ኣልሚዐ ኣለኹ። እቲ ጣፍ ኣዝዩ ወሳንን ውጽኢታዊን እዩ። ክንሪኦ እንድሕር ክእል ኮይና፣ ኣብ ሃገርናስ ጣፍሲ ወሳንነት ኣለዎ፣ ባዕልና እውን ባዕልና ክንክእል ንኽእል ኢና። እቲ ቀንዲ ነገሩ ግን ንጣፍ ንኽፈሪ ግን ኣብዚ ሕጂ እዋኑ ናይ ማይን ዘይኮነ ካብ ምስትኽኻል መሬት እዩ። ክትግምጥሎ ኣለካ፣ መሬት ከተስተኻኽሎ ኣለካ፣ ኣስተኻኺልካ ከዓ ናብ ስልኳ ክትቅይሮ ኣለካ። ብስልኳ ጌርካ ሽዑ መደብ ትቖርጽ። ኣብቲ ምዝራእ ከዓ ክጽዕቕ የብሉን። ምጡንን ናብ ሳሕዊ ዝተጸግዐ እንድሕር ኮይኑ ጫሊዱ ጽቡቕ መጽእ ኣይወድቕን እዩ። እቲ እዋኑ እንድሕር ኮይኑ ከዓ እንድሕር ወርሒ 11 ጌርካዮ፣ እቲ ሙቐት ይህውኾ እሞ ዓፍዓፍ ኢሉ ልዕሊ ዓቐኑ ቁመት ይወጽእ። ቁመቱ እንድሕር ነዊሑ ከዓ ይወድቕ እሞ ፍረ ክሕዝ ኣይክእልን። ንሕና ካብዚ ተመኪርና ካብ ነዊሕ ዝሰራሕናሉ ግዜ ከዓ ናብ ወርሒ 12 ስሒብና ካብ ዕለት 1 ጀሚርና ኣብ ከባቢ ዕለት 22 ከባቢ ከም ንውድእ ኢና ንጥቀመሉ። ተጠቃሚ ከዓ ስለምንታይ ንሃገርና ትፈትዎ፣ እዚ ጣፍና ስለምንታይ ትፈትዎ ተልካዮም፣ ንሕና ናይ ኤርትራ እንድሕር ምስ ተሰንከተ ንጽባሒቱ ኣይነቅጽኒ፣ ወዝ ኣለዎ፣ ሕብሩ ከዓ ኣይቅይርኒ ይብሉኻ። ብኸምዚ ምኽንያት ከዓ ነቲ ናይ ሃገርና ዝያዳ ጥቀምሉ ድልየት ኣለዎ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ክኢላ ልምዓት ቡቕሊ ኣቶ ዓንደማርያም ኣምለሶም ብግዲኦም፣ ልምዓት ጣፍ ኣብ ጀራዲን ብውሱናት ሓረስቶት ከም እተበጋገሰ ብምጥቃስ፣ ኣብዚ እዋን እዚ ብ17 ሓረስቶት ዝለምዕ 140 ሄክታር ከም ዘሎ፣ ካብ ሄክታር ድማ ክሳብ 12 ኩንታል ስለ ዝሕፈሶ ኣተባባዒ ከም ዝኾነ ኣፍሊጡ። ኣብቲ መጀመርታ ምድልዳል መሬት፣ እቲ ለበል ናይ መሬት ማይ ማዕረ ዝርግሐ ንምርካብ፣ ብድሕሪኡ ዘሎ ማይ እናስተኻ ምስ ዘሎ ናይ ጻዕቂ ምብቋል፣ ጻህያይ ብዙሕ ተቓላዒ ኣይኮነን። ኮይኑ ግን ክብደቱ ኣብ ዓጺድን ኣብ ምድጋግን እዩ። ምኽንያቱ ደጋጋ ንዑ ተባህለ የለን። ብናይ ትራክተር ምርጋጽ እዩ ዝካየድ። እቲ ዝኸበደ ስርሑ እውን ኣብኡ እዩ። ተዘየለ ካብ ሓሙሽተ ክሳብ ሸውዓተ ማይ ናብ ፍርያት ዝበጽሕ እዩ። እዚ ዛሕሊ ኣዝዩ ጽቡቕ ምስ ዝኸውን ማይ ብዙሕ ኣየድልዮን እዩ። ቁሩብ ሙቐት ናይ ምምዝባል ሓንሳብ ቁሪ ሓንሳብ ሃሩር ኣብ ዘጋጥመሉ ማይ ደገፍ እናተገብረሉ ጽቡቕ ፍረ ካብ ዝህብ ንሓረስቶት እውን ከም ቅያር ዘርኢ ኮይኑ ዘገልግል ዘሎ ኣብ ንኡስ ዞባና እዩ ማለት። ሓረስቶት ብቐጻሊ ኣብ ተመሳሳሊ ልምዓት ብምትኳሮም ኣብ ሓደ ግዜ ብብዝሒ ምህርቲ ብምፍራይ ንኽሳራ ከም ዝቃልዑ ብምሕባር፣ ካብዚ ንኽድሕኑ ኣብ ከበሳ እውን ናይ ቅብኣ ኣዝርእትን ከተኩሩ ኣተሓሳሲቦም። ጣፍ ምዝራእ ኣርባሕ እዩ። ምኽንያቱ ሓረስቶትና ኣብ ብመስኖ ኣብ ሽጉርቲ፣ ኮሚደረ ብምትኳር ብሓንሳብ ኣብ ዝፈርየሉ ግዜ ዋጋ ናይ ምትሓት ስለ ዘሎ ኣዝዮም ይጉድኡ ኣለዉ። ስለዚ ጣፍ ዘሪኦም፣ ጣፍ ዋጋ እንተዘይተረኺብዎ ንንውሕ ዝበለ ግዜ ክኽዘን ስለ ዝኽእል፣ ሓረስቶት ከም ኣማራጺ ገለ ክፋል ናይቲ መሬቶም ጣፍ ከዘውትሩ በዚ ኣጋጣሚ ይላቦ። ኣብ ንኡስ ዞባ ፎሮ ምምሕዳር ከባቢ ላሕዜን ኣብ እትርከብ ቤት ትምህርቲ መባእታን ማእከላይን ደረጃ ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዝምስገን ዕቤት ከም ዘመዝገበ ተሓቢሩ። ርእሰ መምህር እታ ቤት ትምህርቲ መምህር ዑስማን ሳልሕ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ተሳትፎ ተምሃሮ ብሓፈሻ ብ10.3 ሚእታዊት፣ ናይ ደቂ ኣንስትዮ ድማ ብ14 ሚእታዊት ከም ዝዓበያ ነጺሮም። ተምሃሮ ናይ ማእከላይ ደረጃ ትምህርቶም ምስ ዛዘሙ ኣብ ከባቢኦም ናይ ካልኣይ ደረጃ ቤት ትምህርቲ ስለ ዘየላ ካብ ማእዲ ትምህርቲ ከም ዝርሕቑ ዝጠቐሰ መምህር ዑስማን፣ ነዚ ጸገም እዚ ንምፍታሕ ጥርናፈ ዓድታት ክድፋኣሉን ናይ ካልኣይ ደረጃ ቤት ትምህርቲ ክትክፈትን ኣዘኻኺሮም። ኣመሓዳሪ ምምሕዳር ከባቢ ኩም ሆለ ኣቶ ዑመር ሱሌማን ብወገኑ፣ ብሰንኪ ዘይምጥርናፍ ዓድታት ደቆም ብግቡእ ክመሃሩ ክሳብ ዝለዓለ ደረጃ ክቕጽሉን ይኽእሉ ስለ ዘየለዉ፣ ኣብቲ ከባቢ ሓዳሪት ቤት ትምህርቲ ክትክፈት ተላብዩ። ኣብ 1995 ናይ መባእታ ኣገልግሎት ክትህብ ዝጀመረት ቤት ትምህርቲ ላሕዜን፣ ኣብ 2010 ናብ ማእከላይ ደረጃ ዝተሰጋገረት ኮይና፣ ንምምሕዳራት ከባቢ ላሕዜንን ክምሆለን ተገልግል። መንእሰያት ተምሃሮ ኣብ ሕጊ ዘለዎም ኣፍልጦ ክብ ኣቢሎም ኣብ ምክልኻል ገበናትን ሓደጋታትን ተርኦም ክዕዝዙ ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤል ጸዊዖም። ብ9ን 15ን መጋቢት ንኣስታት 1000 ተምሃሮ ማእከላይን ካልኣይን ደረጃ ኣብ ዝገበሮ ሰሚናር ሌተናል ኮሎኔል ግርማይ፣ መንእሰያት ተምሃሮ ጎኒ ጎኒ ዝወሃቦም ኣካዳሚያዊ ትምህርቲ ካብ ገበናትን በደላትን ነጻ ብምዃን ኣብ ምክልኻሎምን ምቅላዕ ገበነኛታትን ምትሕብባሮም ከዛይዱ ኣዘኻኺሮም። ኣብ ዝሓለፈ ዓመት ዘጋጠመ ሓደጋታት ትራፊክ ምስ ናይ 2023 ክነጻጸር እንከሎ፣ ብ7.5 ሚእታዊት ወሰኽ ከም ዘርኣየ፣ ከም ሳዕቤኑ 24 ሞት፣ 619 ከቢድን ቀሊልን መቑሰልቲ፣ ኣብ ንብረት ከኣ ልዕሊ 15 ሚልዮን ናቕፋ ዝግመት ዕንወት ከም ዝወረደ ሰነዳት ፖሊስ የነጽር። ሓላፊ ሃማመተ ዞባ ማእከል ኣቶ ሳምሶም ክፍለ ብጊድዩ፣ ፖሊስ ዘካየዶ ሰሚናራትን ኣስተምህሮታትን ኣካል ናይቲ ሃማመተ ብክብርታትን ስነ ምግባርን ዝልለ ብሉጽ መንእሰይ ንምምልማል ዝገብሮ ዘሎ ጻዕሪ ምዃኑ ገሊጾም። ብሃማመተ ዞባ ሳዋን ቤት ትምህርቲ ዋርሳይ ይከኣሎን ኣስታት ሰለስተ ኣዋርሕ ኣብ ዝተወደበ ስልጠና ቋንቋ ምልክት ዝተሳተፉ 56 መምሃራን ብ14 መጋቢት ተመሪቖም። ረብሓ ሞያዊ ስልጠናታት ብምግንዛብ ማእከላይ ቤት ጽሕፈት ሃማመተ ቅድሚ ሽዱሽተ ዓመታት ጀሚሩ ብሰፊሑ ኣብ ኮለጃት ክሰርሓሉ ከም ዝጸንሐን ብዙሓት መንእሰያት ዝተፈላለየ ሞያታት ከም ዝቐሰሙ ዝሓበረ ሓላፊ ፖለቲካውን ውድባውን ጉዳያት ኣቶ ከሰተ ገብረ ኣማን፣ ኣብ ቤት ትምህርቲ ዋርሳይ ይከኣሎ ድማ ካብ ዝሓለፈ ዓመት ትምህርቲ ብቋንቋታት ዓረብን ምልክትን 71 መምሃራን ከም ዝሰልጠኑ ገሊጾም። ኣብታ ቤት ትምህርቲ ሓላፊ ባህሊ፣ ስፖርትን ጥዕናን መምህር ተሸመ መሓሪ ብወገኑ፣ ተመረቕቲ ቀሲሞሞ ንዘለዉ ፍልጠት ኣብ ምቅላል ሽግር ጽሙማን ኣካላት ሕብረተሰብ ክጥቀምሉን ናብ ካልኦት ከመሓላልፉን ተማሕጺኖም። ኣብ መወዳእታ ሰልጠንቲ ንዝቐሰሞ ትምህርቲ ብመልክዕ ስነ-ጥበባዊ ምርኢት ንተሳተፍቲ ኣቕሪቦም። ዝስዕብ ዜናታት ሃገራት ወጻኢ እዩ ክኸውን። ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ሃገራት ወጻኢ። ኣብ ሰሜን መቄዶንያ ኣብ ኣዳራሽ ለይታቱሊት ብዝተኸስተ ሓደጋ ባርዕ ልዕሊ 50 ሰባት ከም ዝሞቱ ተቓሊሑ። በቲ ናብ ሎም 16 መጋቢት ኣብ ዘውግሐ ለይቲ ዘጋጠመ ሓደጋ ህሱያት ዝርከቦም ልዕሊ 100 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ሰሜን መቄዶንያ ኣሚቶም ኣለዉ። እቲ ባርዕ ብሸለልትነት ተገልገልቲ ዝሰዓበ ክኸውን ከም ዝኽእል እኳ ይእመት እንተሎ፣ ንምንጻሩ መርመራ ይካየድ ከም ዘሎ ተሓቢሩ። እቲ ሓደጋ ኣቐዲሙ ኣብ ሰሜን መቄዶንያ ካብ ዘጋጠመ ተመሳሳሊ ሓደጋታት እቲ ዝዓበየ ሰብኣዊ ክሳራ ዘውረደ ምዃኑ እዮም ጸብጻባት ዝጠቕሱ። ኣብቲ ለይታዊ ትልሂት ልዕሊ 1500 ሰባት ከም ዝነበሩ እዩ ዝግለጽ ዘሎ። ኣሜሪካን ሩስያን ቀጥታውን ስሩዕን ዝርርብ ዘካይዳሉ መድረኽ ክኸፍታ ተሰማሚዐን። እቲ ስምምዕ ዝተበጽሐ ሚኒስትራት ጉዳያት ወጻኢ ክልቲኤን ሃገራት ብ15 መጋቢት ኣብ ዘካየዶ ናይ ቴሌፎን ዝርርብ እዩ። እቲ ሚኒስተር ሰርጌይ ላቭሮቭን ሚኒስተር ማርኮ ሩቢዮን ዘካየድዎ ርክብ መቐጸልታ ናይቲ ኣብ ዝሓለፈ መዓልታት ኣብ መንጎ ወከልቲ ሃገራቶም ዝጀመሮ ዝርርብ ኮይኑ፣ ዲፕሎማስያዊ ዝምድና ኣብ ምምሕያሽ እወታዊ ተራ ከም ዝህልዎ እዩ ዝግለጽ። ኣሜሪካን ሩስያን ኣቐዲመን ኣብ ስዑድያን ቱርክን ናይ ላዕለዎት ሰብ መዚ ርክባት ኣብ ዘካየዳሉ፣ ዝምድነን ናብ ንቡር ንምምላስ ክሰርሓ ከም ተረዳድኣ ዝዝከር እዩ። ብዘይካዚ ልዕሊ ሰለስተ ዓመታት ኣቑጺሩ ዘሎ ኲናት ዩክሬን ብሰላም ንምዕራፍ እውን እወታዊ ተበግሶታት ክወስዳ ጀሚረን ምህላወን ጸብጻባት የረድኡ። ዝምድና ክልቲአን ሃገራት ብፍላይ ድሕሪ ምውላዕ ኲናት ዩክሬን ናብ ዝተሓተ ደረጅኡ ወሪዱ ምጽንሑ ይፍለጥ። ኣብ 2024 ብደረጃ ዓለም 33 ትሪልዮን ዶላር ዝግመት ንግዳዊ ምልውዋጥ ከም ተኻየደ ጸብጻባት ውድብ ሕቡራት ሃገራት ሓቢሮም። እቲ ኣሃዝ ምስቲ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ3.7 ሚእታዊት ክብ ከም ዝበለ እቶም ጸብጻባት ሓቢሮም። ዝዓበየ ክፋል እቲ ንግዳዊ ምልውዋጥ ኣብ ምምዕባል ብዝርከባ ሃገራት ከም ተሰላሰለ ዝጠቐሱ እቶም ጸብጻባት፣ ብደረጃ ሃገራት ህዝባዊት ሪፓብሊክ ቻይናን ህንድን ኣብ ቅድሚት ተሰሪዐን ምህላወን ኣረዲኦም። ኣብ ምምዕባል ዝርከባ ሃገራት ዘካየዶ ንግዳዊ ምልውዋጥ ካብቲ ናይ ቅድሚኡ ዝነበረ ዓመት በስታት 4 ሚእታዊት ከም ዝወሰኸ እዩ ዝጥቀስ። ኣብ 2025 ንግዳዊ ምልውዋጥ መጠናዊ ዕቤት ከርኢ እመት እኳ እንተሎ፣ ንግዳዊ ማሕነቆታት ብድሆ ክፈጥረሉ ከም ዝኽእል ግና ክኢላታት የጠንቅቑ። ትማሊ 15 መጋቢት ኣብ ደቡባዊ ምብራቕ ሕቡራት መንግስታት ኣሜሪካ ዝተኸስተ ሓደጋ ህቦብላ ሰብኣዊ ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዝበዝሑ ካብ ክፍለ ሃገር ሚዙሪ ዝርከብዎም ብውሕዱ 34 ሰባት ከም ዝሞቱ እዩ ዝቃላሕ ዘሎ። ኣብ ልዕሊ ንብረት ከቢድ ዕንወት ከም ዝወረደ ዝሓበሩ ሰብ መዚ ኣሜሪካ፣ ልዕሊ ርብዒ ሚልዮን ኣባይቲ ብዘይ ሓይሊ ኤሌክትሪክ ከም ዝተረፉ ኣረዲኦም። እዚ ከምዚ ኢሉ እንከሎ፣ ሚሲሲፒ፣ ኦክላሆማን ኣላባማን ኣብ ዝርከበን ክፍላተ ሃገር ኣሜሪካ ብዝተኸስተ ዕልቕልቕ ከቢድ ንዋታዊ ክሳራ ከም ዝወረደ ይግለጽ ኣሎ። ብኻልእ ወገን፣ ካብ ዝሓለፈ ሳልስቲ ኣብ ክፍለ ሃገር ኦክላሆማ ተኸሲቱ ብዘሎ ሓደጋ ባርዕ መሮር ልዕሊ 170,000 ሄክታር ጫካ ከም እተሃሞኸ ተገሊጹ። ብሰንኪ እቲ ሓደጋ ልዕሊ 300 መንበሪ ኣባይቲ ትካላትን ከም ተቓጸለ እውን ሰብ መዚ ስርሒት ምድሓን ህይወት እታ ክፍለ ሃገር ሓቢሮም። ኣሜሪካ ሳዕቤናት ክሊማዊ ምምዝባል ብተደጋጋሚ ካብ ዝኽሰተለን ሃገራት ምዃና ጸብጻባት የረድኡ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ብፕረዚደንት ሃማደአ ዝተመርሐ ልኡኽ ኤርትራ ኣብ መበል 69 ኣኼባ ኮሚሽን ኩነታት ደቂ ኣንስትዮ ይሳተፍ ኣሎ። ኣብ ዞባ ዓንሰባ ብምርባሕ ደርሁን ፍርያት እንቃቑሖን ብዝለዓለ ደረጃ ይስራሕ ኣሎ። ኣብ ንኡስ ዞባ ተሰነይ ብመስኖ ዝለምዕ ጣፍ ውጽኢታዊ ኮይኑ ከም ዝረኸቦ ሓረስቶት ገሊጾም። ኣብ ዜናታት ሃገራት ወጻኢ፣ ኣብ ሰሜን መቄዶንያ ኣብ ኣዳራሽ ለይታዊ ትልሂት ብዝተኸስተ ሓደጋ ባርዕ ልዕሊ 50 ሰባት ሞይቶም። ኣሜሪካን ሩስያን ቀጥታውን ስሩዕን ዝርርብ ዘካየዳሉ መድረኽ ክኸፍታ ተሰማሚዐን። ኣብ 2024 ብደረጃ ዓለም 33 ትሪልዮን ዶላር ዝግመት ንግዳዊ ምልውዋጥ ከም ተኻየደ ተገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒባ ትቐርብ መደብ ታሪኻዊ ፍልጠት ቡያ ክትከውን ብወገነይ ግን ሰላም።